መጽሓፍ ምሳሌ ምዕራፍ 17። ካብ ሕሩድ ዝመልኦ ቤት ምስ ቈየቋስ፣ ንቕጽቲ ቁራስ ምስ ህድኣት ትበልጽ። ለባም ባርያ ንነውራም ውሉድ ይገዝኦ፣ ኣብ ማእከል ኣሕዋት ድማ ርስቲ ይካፈል። መምከኺ ንብሩር፣ እቶን ከኣ ንወርቂ እዩ፣ ንልቢ ዝፍትኖ ግና እግዚኣብሄር እዩ። እኩይ ሰብ ንበደለኛ ኣንፈርጽን ይብሎ፣ ሓሳዊ ድማ ነታ እክይቲ መልሓስ ይሰምዓ። ንድኻ ዜባጩ ንፈጣሪኡ ይጸርፍ፣ ብጉድኣት ዚሕጐስ ከኣ ከይተቐጽዐ ኣይተርፍን። ንኣረገውቲ እቶም ደቂ ደቆም ዘውዶም እዮም፣ ንቈልዑ ኸኣ ኣቦታቶም ክብረቶም እዮም። ንዓሻስ ዓብዩ ዘረባ ኣይመጠኑን፣ ንመስፍን ደኣ ግዳ ሓሰውቲ ኸናፍር ከመይ ኢለን። መማለጃ ነቲ እተቐበሎ ከም ብሩር ዕንቁ እዩ፣ ኣብ ዝኸደ እንተ ኸደ ይሰልጦ። ፍቕሪ ዝደሊ ንበደል ይኽውሎ፣ ናብ ነገር ዚምለስ ግና ንእሙናት ፈተውቲ ይፈላልዮም። ካብ 100 ግርፋት ንዓሻስ ተግሳጽ ንለባም ኣዕሚቑ ይኣትዎ። እኩይ ሰብ ዕልወት ጥራይ ይደሊ፣ ስለዚ ጨካን መልእኽተኛ ይሰደሉ። ዓሻ ብዕሽነቱ ካብ ዚጓነፈካስ፣ ኰራኹራ ዘሕደግዋ ድቢ ክትጓነፈካ ይሓይሽ። ኣብ ክንዲ ሰናይሲ እከይ ዚፈዲ፣ መከራ ኻብ ቤቱ ኣይርሕቅን። ምጅማር ቈየቋ ከም ምኽፋት መገዲ ውሕጅ እዩ። ስለዚ ናብ ምሕርቃም ስኒ ኸይበጽሐ ካብ ቈየቋ ርሓቕ። እቲ ንዓማጺ ናጻ ዘውጽኦን ንጻድቕ ዝኹንኖን ክልቲኦም ኣብ እግዚኣብሄር ፍንፉናት እዮም። ዓሻስ ልቢ የብሉን እዩ እሞ፣ ጥበብ ኪገዝእሲ፣ እቲ ኣብ ኢዱ ዘሎ ዋጋ ንምንታይ ይጠቅም? ፈታዊ ንኹሉ ግዜ የፍቅር፣ ሓው ድማ ንጸገማ ይውለድ። ልቢ ዘይብሉ ሰብ ኣገን ይጠቅዕ፣ ኣብ ቅድሚ ብጻዩ ኸኣ ይወሓስ። ባእሲ ዚፈቱ ሓጢኣት ይፈቱ፣ ንደጊኡ ዜንውሕ ምብራስ ይደሊ። ጠዋይ ልቢ ዘለዎ ሰናይ ኣይረክብን፣ ወስላታ ዝልሳኑ ኸኣ ኣብ መከራ ይወድቕ። ዓሻ ዝወለደ ብእኡ ይጉሂ፣ ኣቦ ዓሻ እውን ከቶ ኣይሕጐስን። ሕጉስ ልቢ ጽቡቕ መድሃኒት እዩ፣ ስቡር መንፈስ ግና ነዕጽምቲ የንቅጾ። ረሲእ መገዲ ፍትሒ ንምጥዋይ መማለጃ ካብ ሕቑፊ ይወስድ። ለባም ሰብሲ ጥበብ ኣብ ቅድሚኡ ኣላ፣ ኣዒንቲ ዓሻ ግና ክሳዕ ወሰን ምድሪ እየን። ዓሻ ውሉድ ነቦኡ ጓሂ እዩ፣ ንወላዲቱ ኸኣ ምረት እዩ። ንጻድቕ ምቕጻዕ፣ ንኽቡራት ስለ ቕንዕንኦም ምውቃዕ ሰናይ ኣይኮነን። እቲ ፍልጠት ዘለዎስ ቃላቱ ይቑጥብ፣ ህዱእ መንፈስ ዘለዎ ለባም እዩ። ዓሻ እኳ ስቕ እንተበለስ ጥበበኛ መሲሉ ይረአ፣ ከናፍሩ ዚዓጹ ኣእምሮኛ ይበሃል።